عسي ጸሎተይ ሰመረ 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 مدحاني عالم نجري نير عسي ጸሎተይ ሰመረ عسي ጸሎተይ ሰመረ معتوقك خحقح نكوكون مشت صقمي سمعك مليس كلين قلت متنزقو دله بيتي مليكايو تمال حالي فوس መንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳን ተሰማሁም ናይ እግዚአብሔር ቤተሰብ ናይ እመቤታችን ቅድስተ ቅዱሳን ድንግል ማርያም ብምክንያት ቅዱስ ዮሐንስ ናይ ዓርቢ ናይ ሓደራ ደቃ ዝኾንኩም ወይ ዝኾና ኩላትና ብሓፈሻ ናይ ቅዱሳን መላእክቲ ፈጣን ረድኤት ናይ ቅድስተ ቅዱሳን አማላድነት ናይ ቅዱሳን አቦታት በረከት ጸሎት ትንሕሰሉ በክርስቲያን ከመይ ቀኒኹም ከመይ መጺኹም አሜን። እግዚአብሔር አምላክ እንኳን ናብዚ ዓመታዊ በዓል ናይ ቅዱስ ገብርኤል በዓቢኻ ናይ ቅዱስ ደቅስዮስ ብስራት ቅዱስ ገብርኤል ማለት አብጽሐና አሜን። እግዚአብሔር አምላክ ከምዚና በሐጎስ ብፍላይ በመዝሙር ክንሕልፎ ዝፈቀደ ከዓ ክብሪ ምስጋና ድጋሚ ንዕይኹን አሜን። ብዙሓት ኣሕዋት ኣለዉ ብዚ ግን ካብ መስዋዕቲ ትእዛዝ ዓቢ ስለ ዝኾነ ከም ፍቃድ እግዚአብሔር ወፅየ ዘለኹ ማለት እዩ። ሃራይ ብሓፈሻ እግዚአብሔር አምላክ ቅዱስ ፍቃዱ ኮይኑ ብዛዕባ ብዝዕለት እዚ ክንዘራረብ ዝፈቀደ ክብሪ ምስጋና ንኹም ድጋሚ ንዑ። እግዚአብሔር ኩሉ ግዜ ምክንያት ይፈጥር እዩ ማለት እዩ። ከምቲ ኤሊሁ ኢልዎ ዘሎ ኣብ መፅሓፍ ኢዮብ ምዕራፍ 33 ፍቅዲ 14 እግዚአብሔር አምላክ ብዝተፈላለየ ገይሩ ይምህር እዩ ሰብ ግን ኣያስተውዕልን ኢሉ ማለት እዩ። እግዚአብሔር ኣይኮነን ዶ ብከምዚ ምክንያት ዓብዪ ብእንስሳ ወይ ብሓደ ህፃን ብሓዝኻ ገይሩ ከይተረፈ ይምህር እዩ ምክንያት ተፈጥሮና ወይ ከዓ ምክንያት ድሕነትና ብሓፈሻ ማለት እዩ። ንዑ ንዝክረሉ መንገዲ ብዙሕ ይፈጥር እዩ። ብዓብዪ ከዓ ዓብዪ በዓል እዩ ማለት እዩ። በዓል እግዚአብሔር አምላክ ክነመስግኖ ካብታ ቀዳመይቲ ዕለት እግዚአብሔር አምላክ ብፍጥረታት ጀመረ ሸውዓይቲ መዓልቲ ባርኽዋን ቀድስዋን በዓል ቀድሱ ኢሉ እግዚአብሔር አምላክ ፈቂድልና ማለት እዩ። ቀድሱ ማለት ከዓ ፍለዩ ኣኽብሩ አንጽሁ አመስግኑ ማለት እዩ። ስለዚ ቀደሰ ማለት አመስገነ ማለት በዓል ቀድሱ ዘላለም ቅድስ ዝኾነልኩም ዝበለና ብሰንበት ጀመረ ክሳብ ሕጂ ብዙሕ በዓላት ኣሎ። እዚ ሎሚ ነውዕሎ ዘለና በዓል ከዓ ናይ ቅዱስ ዘቅስዮስ ወይ ከዓ ኢየሱስ ተባሂሉ ዝፍለጥ 29 መጋቢት ዓመታዊ በዓሉ ማለት እዩ። ከምዚ ልክዕ መድሃኒ ዓለም 29 መጋቢት ጥንተ ስቕለቱ ግን ከዓኒ ዓርቢ ስቕለት ኣብ ካልእ መዓልቲ ነውዕሎ ኣብቲ ግዜ እቲ ጾም ስለ ዝኾነ ኢየሱስ ተባሂላ እያ ትፍለጥ እዚኣ ስሙ ኢየሱስ ክትብልዮ ኺ ስለ ዝበላ ቅዱስ ገብርኤል እመቤታችን 29 መጋቢት ዓመታዊ በዓላ ጥንተ በዓላ ማለት ነገር ግን ኣብቲ ግዜ እቲ ጾም ስለ ዝኾነ ናይ ጾም ኣርባዓ በዓል እዩ። ቅዱስ ደቅስዮስ ናይ ግብፂ ቤተክርስትያን ኤጲስቆጶስ ዝነበረ ቅዱስ ኣቦ ማለት እዩ። ኣብ እመቤታችን ብዙሕ ፍቅሪ ዘለዎ ንእመቤታችን ቅድስት ድንግል ማርያም ልክዕ ከምቲ ኣባ ሕርያቆስ ቅዳሴያ ቅዱስ ኤፍሬም ውዳሴያ ቅዱስ ያሬድ ዓንቀጸ ብርሃን ብዙሓት ቅዱሳን ብሓፈሻ ኣለሃ ማርያም ዝደረሱ ዝፅሊ ዝነበረ ፍሉይ ፍቅሪ ኣብ ቅድስት ድንግል ማርያም ዝነበሩ እዩ ማለት እዩ። እመቤታችን ቅድስት ድንግል ማርያም ከዓኒ ጽዋዕ ልቦና እስትያ ወይ ብሓፈሻ ልቦኑ ከም ዝበርህ ከም ዝኽፈት ጌራ ናታ ተኣምር ክፅሕፍ ዝበቕዐ ቅዱስ ኣቦ ማለት እዩ። ስለዚ ቅዱስ ደቅስዮስ ተኣምረ ማርያም ዝፀሓፈ ኣቦኣን ኣዲኣን መን ምዃኖም ዝነገረና ነቶም ሓይለ ኣርያማዊት ዝብሉ ብሓፈሻ ቃል ንመናፍቃን ድንግል ማርያም ካበይ መፅያ መጽሐፍ ቅዱስ ጥራሕ ንዝውከሱ ካብ መጽሐፍ ቅዱስ ወፃኢ ኣይንቅበልን ዝብሉ ንሕና ግና ካብ መጽሐፍ ቅዱስ ወፃኢ ክንቅበል ከም ዘለና ናይ እመቤታችን መንነት ትውልዲ ሓረግ ዝፀሓፈልና ቅዱስ ኣቦ እዩ። ብዓብዪ ከዓኒ ዓለም ቅድሚ ምፍጣራ ኣብ ሕልና ኣምላኽ ነይራ እግዚአብሔር ንዓለም ክፈጥር ከሎ ከምዚ ንሕና ምስኮነ ንፈልጦ እግዚአብሔር ምስኮነ ይፈልጦን እዩ ነገራት ከይኮነን ከሎ ክኸውን ምዃን እዩ ዝፈልጥ ኣዳም ክፍጠር ከሎ እግዚአብሔር ኣዳም ከም ዝወድቕ ፈሊጡ ቅድሚ ምውዳቑ ድሕነቱ ኣዳልዩ ማለት እና እናፈለጠ ስለምንታይ ፈጢርዎ እንተበልና ግን እግዚአብሔር አምላክ ንሰብ ናጽነት ክህቦ ስለዘለየ ብናጽነቱ ከዓ ሰብ ክወድቕ ክትንስል ስልጣን ስለዝሃቦ ጥራይ ስለዚ ኣብ ሕልና ኣምላኽ ነይራ
ቅድመ ዓለም መፍጣር ኢሉ ኣብ መቅደመ ማርያም ተኣምረ ማርያም ማለት ኩሉ ግዜ ንጎ ኣቦታት ዝብልዎ ቅድሚ ቅዱስ ቁርባን ስጋ ካበይ መፅኡ ደም ካበይ መፅኡ ቅድሚ ናብቲ ቅዱስ ማኣዲ ምስታፍና እታ ምክንያት ወይ ከዓ እታ ጥንተ መድሃኒት ዝኾነት ድንግል ማርያም ስሪኣ ይንገረና ማለት ስለዚ ብሓፈሻ ናይ ኢየሱስ ጎይታና መድሓኒትና ኢየሱስ ክርስቶስ ሎማዓቲ ኣብ ሉቃስ ወንጌል ምዕራፍ 1 ፍቕዲ 26 ጀሚሩ ዘሎ ይትቃል ማለት እዩ ብዙሓት ነቢያት ከም በዓል ነቢ ኢሳያስ ደረቕ ሓድሽ ኪዳን ተባሂሎም ዝፅውዑ ኣብ ኦሪት ብፍላይ ኣብ ምዕራፍ 7 ኣብ ምዕራፍ 6 ድንግል ክትፀንስ እያ ኢሉ ፀኒሑ መልሲ ከዓ ህፃን ተወሊዱ ኢሉ ብዓብዩ ህፃን ተወሊዱ ወዲ ተዋሂብና ህፃን ከዓ ተወሊድልና ኢሉ ኣብ ዘመን ደረቕ ሓድሽ ተባሂሉ ዝፅዋዕ መፅሓፍ ኣብ ዘመን ኦሪት ይነግሩ ነይሮም ከም በዓል ነቢ ሚልክያስ እንሆ ቤተልሔም ካብዘን ናይ ይሁዳ ከተማታት ኣይክትንእስን ኢኺ ብዙሓት በፃሕቲ ካብ ሙሉእ ዓለም ክመፁ እዮም ካባኺ እቲ ካብ ጥንቲ ዝኾነ ትውልዱ ክትንሲ እዩ ካብ ጥንቲ ብባህሪ ካብ እግዚኣብሔር ኣምላክ ናይ እግዚኣብሔር ኣብ ወዱ ዝኾነ ካባኺ ከዓኒ ክትንሲ እናበለ ትንቢታት ነይሩ ድምር ናይ ዝኩሉ ትንቢት መደምደምታ ዝገበረሉ ቅዱስ ገብርኤል እዩ ማለት ስለምንታይ ቅዱስ ገብርኤል ነዚ ተሓፂዩ እንተይልና ከምዚ ኩሉ ግዜ እንምሃሮ ቅዱስ ገብርኤል ኣብ ዓለም መላእኽቲ ተቀዳሚት መዓልቲ መላእኽቲ ምስተኻፋፈሉ ንመላእኽቲ ዘረጋገ ቅዱስ መልአኽ ማለት ንመላእኽቲ ምዘረጋገ እቲ ቀዳማይ ንዓለም መላእኽቲ ዘረጋገ ነዛ ድሒራ ዘላ ብሓጢኣታ ዝወደቐት ዓለመ ሰብ ወይ ከዓ ንምድሪ ከዓኒ ከረጋግእ ዝተሓፀየ ማለት እዩ ኣብ መጽሓፍ አክሲማሮስ እንታይ ብሎ እንተዚ ደልዎ ከመይጹር ዜናሃ ለማርያም በዚ ምክንያት እዚ ንድንግል ማርያም ንኸበስር ብስራት ወይ ከዓኒ ነቲ ናይ ጎይታና መድሓኒትና ኢየሱስ ክርስቶስ ክውለድ ዝብል ኣብ ነቢያት ሓዲሩ ንኣስታት 3000 ዓመት ኸውን ዝነበረ ትንቢታት መፈጸምታ ክገብር ዜና ጼሩ ክኸይድ ናይ ሓጎስ ዜና ናይ ብስራት ዜና ተንስኡ ደሓኑ ዝብል ይግብኦ ገብርኤል ኢሉ እግዚአብሔር ኣምላክ ካብኡ ከም ዝሓፀዩ ዝነግረና ማለት ኣብ ብሉይ ብዙሕ ተኣምራት ዝገበረ እኳ እንተኾነ ቅዱስ ገብርኤል ዝያዳ ግና መጋቢ ሓዲስ ኢና ንብሎ ማለት ጎይታና መድሓኒትና ኢየሱስ ክርስቶስ ካብ ዝተጠንሰላ ካብ 29 መጋቢት ዘመነ ዮሃንስ ኣትሒዙ ክሳብ መወዳእታ ክሳብ ምጽኣት ብብዝሒ ኣብ ሓዲስ ኪዳን ዝግለጽ ቅዱስ ገብርኤል እዩ ማለት ንጓሶ ዘበሰረ ንካህን ዘካርያስ ዘበሰረ ንሰብ ጥበብ ዝመርሐ ብካልእ መንገዲ ክኸዱ ከም ዘሎም ዝነገረ ግብፂ ኺዱ ዝበለ ካብ ግብፂ ተመለሱ ዝበለ ኣብ ብዙሕ ብሓፈሻ ናይ ሓዲስ ኪዳን ተሳትፎ ዘለዎ ቅዱስ ገብርኤል እዩ ማለት ስለዚ ንድንግል ማርያም ኩሉ ግዜ ናዝሬት ከድና እግዚአብሔር ፈቂድልና ስለ ንሪኦ ንሕና ኣብቲ ማይ መጀመርያ በሲርዋ ቀፂሉ ኣብ ጥቃ ገዛ ናይ ኣቦና ቅዱስ ዮሴፍ ድሕሩ ከዓ ኣብ ቤት መቅደስ ወይ ከዓ ምኩራብ በዓላ ግን ድንግል ማርያም ቤት መቅደስ ስለ ዝኾነት ቤት መቅደስ ንብሎ ማለት እዩ እቲ ናይ ጸሎት ቦታ ኣብኡ እውን ኣበሲርዋ እቲ ብስራት ከዓኒ እንሆ ክትጠንሲ ወዲ እውን ክትወልድ ኢሉ ማርያም ኦ ማርያም ምልእተ ጸጋ እግዚአብሔር ምሳኺ እሞ ደስ ይበልኪ እንሆ ክትጠንሲ ወዲ ከዓ ክትወልድ ኢኺ ስሙ ከዓኒ መን ኢልዋ ኢየሱስ ኢልኪ ክሰምዮ ኢኺ ሓይሊ ልዑል ከጽልልኪ መንፈስ ቅዱስ እውን ክወርደኪ እቲ ዝውለድ ከዓ ወዲ ልዑል ኣምላኽ ክበሃል እዩ ስለዚ ሓንቲ ካብተን ዓበይቲ 9 በዓላት እያ ማለት ሓንቲ ካብተን እንታይ ዓበይቲ 9 በዓላት ናይ ጎይታናን መድሓኒትናን ኢየሱስ ክርስቶስ ጥንሰቱ ንብሎ ማለት እዩ እዚ ኩሉ በዓልና ጥምቀት ናይ ምስጢራት መኽፈቲ ከም ዝኾነት ናይ ጎይታናን መድሓኒትናን ኢየሱስ ክርስቶስ 18 በዓል እንጅምሮ ከዓ ንሕና ብጥንሰት ኢና ማለት ጥንሰቱ በታ ናይ መጀመርታ ዝተበሰረሉ ዕለት ማለት ስለዚ ብሓፈሻ ናይ ነቢያት ድምር ዝነበረ ደቂ ሰባት ክድሕንሉ ዝብል ተስፋ ወይ ኣዳም ሒዝዎ ዝወፀ ተስፋ መደምደምታ ዝተረኽበሉ እዩ ለመዓልቲ ማለት እቲ መዓልቱ ከም ዝንብሎ ዘለና ኣብዚ ናይ ቅዱስ ደቅሲዮስ ኣብ ሎሚ ተሰሓይቡ ብኸመይ ተሰሓይቡ እንተኢልና ቅዱስ ደቅሲዮስ ከምቲ ዓንተወይ ዝበልናዮ ነቲ ቅዱስ ቃል ብዓብሻ ከዓ ናይ ተኣምረ ማርያም ክፅሕፍ ምስ በቕዐ ኣብ መወዳእታ ጾም ስለ ዝኾነ ነቲ ኣብ ጾም ዝነበረ በዓል ልክዕ ከምዚ በዓል ገሊላ እንታይ ኢና ንገብሮ ገሊላ 22 ለካቲት ክንሱ ኣበይ ስሒቦሞ ቅዱሳን ኣቦታት ጾም ስለ ዝኾነ ለካቲት ናበይ ስሒቦሞ ኣብ 12 ጥሪ ማለት ልክዕ በዓል ቅዱሳን ኣቦታት ብጸሎት ብሱባኤ ኣበይ ክውዕል ከም ዘለዎ መዲቦም እዮም ቅዱስ ደቅሲዮስ ከዓ ነዚኣ ስሒቡ ቅድሚ ልደት ሰሙን ትኹን ኢሉ ዓብይ በዓል ከም ዝገበረ ኣብ ግብፂ በዚ ከዓኒ ክሳብ ሕጂ ኣብ ግብፂ ዝያዳ ተኸቢራ ትውዕል ብስራተ ገብርኤል ተባሂላ ትፅዋዕ በዓል ደቅሲዮስ ወይ ከዓኒ ኢየሱስ ተባሂላ ትፅዋዕ እዛ በዓል እዚኣ ማለት እዩ ብብስራት ከዓ ትጅምር ማለት እዩ ቅዱስ ገብርኤል ብዙሕ ኣበሲሩ ግን እቲ በዓላት እቲ ናይ ቅዱስ ዘካርያስ ካህን ዘካርያስ ንኣብነት
ሽድሽተ መስከረም አበሲሩ ወይና ዓቢና አይና ኽብሮኒና ስለምንታይ እንተልና ሰማይን ምድርን ዝፈጠረ ጎይታና መድሓና ኢየሱስ ክርስቶስ ዝተበሰረሉ ዕለት ስለ ዝኾነ በመዓልቲ ግን ብፍሉይ እንታይ ንገብሮ ማለት እዩ ነኽብሮ በዚ ምክንያት ከዓ ቅዱስ ደቅስዮስ ናቱ መንበር ብክብሪ ተዓቂቡ ዝነበረ ቅዱስ አቦይ ነዚ በዓል እዚ ኣብዚ ስሒቡ መዓሉ ብሓፈሻ ከዓኒ ንእመቤታችን ዝነበሮ ፍቅሪ ብምግላፁ መንበሩ ከይተረፈ ንብዙሕ ዓመታት ተዓቂቡ ዝኸይድ ዘሎ ቅዱስ አቦይ ማለት እዩ እመቤታችን ቅድስት ድንግል ማርያም ሰማያዊ መንበር ሰማያዊ ልብሲ ከም ዝሃበቶ ኣብዚ ኮፍ ዝብል ወይ ከዓ ነዚ ልብሲ ዝለብስ ከዓ ብሕሪኻ ኣይክህሉን ኢላ ቃል ኪዳን ከም ዝኣተወሉ ነቲ ቃል ኪዳን እቲ ሸለል ዝበለ ልክዕ ከምቲ ከምኡ ኤጲስቆጶስ አቦና ቅዱስ ደቅስዮስ ምስ ዓረፈ ብስጋ ኣነስ ስሙውን ደቅስዮስ ዝበሃል ማለት እዩ ብማዕረግ ሓደና ኤጲስቆጶስ ስሙውን ከም ስመይ ደቅስዮስ ስለምንታይ ንዓይ ካብኡ ትኸሉን ኢሉ ብሓይሊ ኣብ ዝኣተወሉ ግዜ ብኡን ብኡን ተቐዚፉ ከም ዝመተ ኣብ ጉባኤ እንከሎ ገድሊ ይነግረና ማለት እዩ ናይ ቅዱስ ደቅስዮስ ገድሉ ማለት እዩ ስለዚ ንእመቤታችን ዝነበሮ ፍቅሪ ከመይ ገይሩ እግዚአብሔር ኣምላኽ ከዓ ክብሪ ከም ዝሃቦ ክሳብ መንበሩ ኮፍ ክበሃል ከም ዘይብሉ መፅሓፍ ኣብቲ ገድሉ ብዓብዩ ንረኽቦ ማለት እዩ ኣቐንዲ ዕለቱ መዓዝ ዝውዕል ዘሎ ሰንበት ማለት እዩ ሶኒ ማለት እዩ ሶኒ ዝውዕል ዘሎ እግዚአብሔር ኣምላኽ ከዓ ናይዚ በዓል እዚ ክንካፈል ዝፈቐደ ክብሪ ምስጋናን ንዕኡ ይኹን ብድጋሚ ፅኒልኩም ስለሰማዕኹም እግዚአብሔር ኣምላኽ ኣብ ትገብሮ ፀሎት ፅኒል ይስማዓኹም وسبحات لእግዚአብሔር ወላዲት ድንግል ወለመስቀሉ ክቡር ተአኮቶ ይሰባህ ስሙ ለእግዚአብሔር አምላክ ወትሩ በኩሉ ጊዜ በኩሉ ሰዓት አሜን። ሰራዊተ
ምስጋና በመስህ ክበር አትህን ልቦና ማርያም ሞገስ ይህ የዘለዓለም የደንገላተ የልንግ መስላ የዝምርየ ተሸብሽበላ እምኔነ ኸርበፀ ዘስተምር ናይከለፍ ነገር በልኸት እምቅሕተይ ኣለዋ ይጠንቅ ኣምር የለሳነ መንፈስ በለሕዝቅኤል ዕፅው ጅማፃ ማሕደር ናይክልኦ ማርያም ሞገስ ይህ የዘለዓለም የደንገላተይ የልንግ መስላ የዝምርየ ከምድርም ዙሪያዊ ክውድስ ቀለሙ ዘርሰስ ኣነ እውን ብልምዓ ከመስግን ኢለገስግስ ቃላት የሓትረኒ የገልጾት ትመስግን ተመስግን የዘለ ስልኻት ዳንዴ ትምክህተ ይኽእል ማርያም ሞገስ ይኽእል የዘለዓለም የደንገላተይ የልንግ መስላ የዝምርየ ተሸብሽበላ ወርቄ ተሰልሜ ኣብ ዙፋን የማን ወድኺ ወትሮ ተመስገኒ ቅዱሳን ሕሩያን ደቅኺ ለታምነ ኣምለኪ ምሕረት ክብርህ ንዕልል ኣለና ምሕረት የልብን ትምክህተ ይኽእል ማርያም ሞገስ ይኽእል የዘለዓለም የደንገላተይ የልንግ መስላ የዝምርየ ተሸብሽበላ ወርቄ ተሰልሜ ኣብ ዙፋን የማን ወድኺ ወትሮ ተመስገኒ ቅዱሳን ሕሩያን ደቅኺ ለታምነ ኣምለኪ ምሕረት ክብርህ ንዕልል ኣለና ምሕረት የልብን ትምክህተ ይኽእል ማርያም ሞገስ ይኽእል የዘለዓለም የደንገላተይ የልንግ መስላ የዝምርየ ተሸብሽበላ ከዝምርየ ተሸብሽበላ ከዝምርየ ተሸብሽበላ ክብረ ቅዱሳን ክብረ ቅዱሳን ክብረ ቅዱሳን ክብረ ቅዱሳን ሙዳየ መና ግሩም ሙዳየ መና ግሩም ሙዳየ መና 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 ናይ ደንገናግር ክብረ ወመልኪ ትንስየ ዝልል ድምፅን ኣምቃሒ እሳት ወልንኪ እሳት ተሓፍሒ መዓዝ ይመስል ከይዘመርናንኪ ሙዳየ መና ግሩም ሙዳየ መና ግሩም ሙዳየ መና ሙዳየ መና ግሩም ሙዳየ መና ግሩም ሙዳ ፀሓይ መውፅእ ፀሓይ መውፅእ ብስራት ዝዃንኪ ተዓቢ ብርሃን ሪናዮ ባቴ ኣይተፅብትን እዛ ሂወትና ወድኺ ሒዝና
ማርያም ክብሪ ዓሌት እስራኤል ዓሌት እስራኤል ባሪኮኪ ስሉስ ፈጣሪ ፈጣሪ ዓርግዮን ሰማይ ምስምድሪ ሰማይ ምስምድሪ ይትባረክ እግዚአብሔር ይትባረክ እግዚአብሔር አምላክነ አምላክ እስራኤል አምላክነ አምላክ እስራኤል አምላክነ አምላክ እስራኤል አምላክነ አምላክ እስራኤል ይትባረክ እግዚአብሔር ይትባረክ እግዚአብሔር አምላክነ አምላክ እስራኤል አምላክነ አምላክ እስራኤል አምላክነ አምላክ እስራኤል አምላክነ አምላክ እስራኤል ይትባረክ እግዚአብሔር ይትባረክ እግዚአብሔር አምላክነ አምላክ እስራኤል አምላክነ አምላክ እስራኤል አምላክነ አምላክ እስራኤል አምላክነ አምላክ እስራኤል ዝማሬ መላእክት ይስማና ዝማሬ ቅዱስ ዳዊት ቅዱስ ያሬድ አበዝ ያላሉ ዝማሬ ተቀበልና ማራን ኩላትና ክብር قاموا هو يسنحنا آمين أتولو لنا يوم እግዚአብሔር አምላክና كم تجيرو بحقوس بدستا ثم زور الألتان وعننا كبر مسجانا الله هو درسنا نزل أنوارنا يهونا الشيء معتاد على السبب الذي أكيد لأن المرد حلفه بس ما وول ومنفس قدوس أهدو وأملاك آمين يهوات حبيرهم كوعلو سنايو بهنايو قانقوا بهنايو فيدل كجمرو فقرهم سحبني كوينو العلا أمرو فتعالو كل عالمي زقبرو نمسكنو نملكو نودسو نخبرو نمسكنو نملكو نودسو نخبرو حاتياتنا كي تتسيف ترنيف زوعلنا نمسكنو عبينا نئشنا أنسينا لبنا نسوس مسجوني ببهريو قلنا أنا كحشنا كبر المسجانا أملخنا الدرسين يقولنا أملخنا عدونا لاتنا لوهان دهرتن تحتي فقاري لعلو كلهم فطران دنقل بسقا دنقل وحلنا فعلتيك الكيدان عصوتي عين ماي أفدقن عبرهان عصوتي عين ماي أفدقن عبرهان تابوتنا يسوس تعب السلوس قدوس عسران كدتن تحساس زوعلو قدوس دوسيوس كاب عسران تشعت المقابيت انسد أملاحنا يسوس كريستوس أتصمر بعز وعل زي ودس بمهلت أتصمر بعز وعل بمهلت زي ودس بعل بقنا كبرو صناصل نغاري زعرفلو بصومن صلوتن بسجدان سغانا نتكملو قدوس دوسيوس كن حسبه بخمي كم زبعلو كم مقابيت نافت حساس السقاقرو بخبري كصبلو كم مقابيت نافت حساس السقاقرو بخبري كصبلو نهزبو أكيبو بمهلت مزمر نخبر أمزقني سماياوي لبسي كاب مرق تسقا تقبلي كاب سماي زورده ورق منبر تعدلي قدمي يكون دحريو زنبرو قدسان كوف زي تبالي قدمي يكون دحريو زنبرو قدسان كوف زي تبالي برعونا والدي كصحف تأمرا بمنفس قدس تمريحون صحافه زقبرتو كله ببتارا مسفقر ودا تسدد نخبري نخدبارك ناتنا سدد مكرا بسما بزحت أمر تقبري أنفقد السورة بارخاتو تملسك هجرك أزيت هجرنا إيرترا بارخاتو تملسك مدرك أزيت هجرنا إيرترا قداونا لنا معرفي قدسان
قدام أنقب زتسميه ابن عمق برهان سباق وانجل قبارة أمر كم كلهم قدسان عمقنا الهيمانوت بعد ملوك كده عمقنا الهيمانوت بعد ملوك كده بخوف زبرر كم قدسي كريستوس سامرا كم صادق تخل هيمانوت انسسا زقدام زبارخ كم قبر منفس قدس بعد صلوت دقماوي موسى عقبي تابوتات أبوء القدس سفن كأن قدام صعدان با قبارة أمرات أبوء القدس سفن كأن قدام صعدان با قبارة أمرات نمت كريستيانا كتفق محمد قراج مستلع عليه 79 تابوتات مسعب بيت براناتات أبقدام وسوره سماياوي مسكين قبل علم أملاح تقبله بزدنا تأمره كوحة تخفتي زعرفوا اللي بزي أمس أخلي بزدنا تأمره كوحة تخفتي زعرفوا اللي بزي أمس أخلي بلوك كافلكم كابتستو عبو زي حسوك الكيدان مذكر تقاز قبري سمكاز صوعي طمي زبل عزستي بنت كريستيان كاز هانس عز تسالمي زنقدي بسمك أمهم وقت ذهبي تأمر كاز سمعي مصحف قد لغاز ترقمي زصحفه زنببي وقروز حمامي كنفرو بلمسي زعدوي كلهم تلو زدوي بقال كدان كأمينو أبصبل كاز تلخي زتحاسبي زستي كفوسي زبل صنع كدان تقبلي زتحاسبي زستي كفوسي زبل صنع كدان تقبلي بوليس كان يقولني أو ما أكلوا زعبنا من يزت ولا نيصادق قولها أبونا أقدر كنورد كنديب أو قدامون وعز نبرنا تاريخو قدس النور كان يفلدا من عزمنا تاريخ قدس النور كان يفلدا من عزمنا حج سحواتي حلف يحلف وحج وسدو تاريخو نفلطه مصحف قدلون نتليو نساقرونا ولدو بصلت كدانو كوزدنا نبتنا يزرع ألم هيوت نسوز قدو هيا للعن قدامو نهنس قرستاتون عقبو هيا للعن قدامو نهنس قرستاتون عقبو عندما تقايشون قعدحان متاهم نعنا كتمعرقو أبو قلقلت زلهم نحنا حواتكم منهم يلن زدنا لكم أقول قلتكم يبارخ أو عند ورقو يصحف لكم أقول قلتكم يبارخ أو عند ورقو يصحف لكم وموي حوات يا أخلنا نعلم نحدقا صباح واي أيتكمني مسودقنا أو حدقا تأثيرنا كي ندربي أمنا ديابلوس عداقا نبيتنا مالالس بنسحات هاتسينا كعدلنا سكا نبيتنا مالالس بنسحات حاتسينا كعدلنا سكا نعلم نقرات بايلان دنكران نقدف زموت سخران بأسن نحدوكو سئل كوين بوحاف مسكرات بنت كريستيانا نمهار نقلس المصحف قدوس لبنا أنسينا بزم صلاة نمارالس لبنا أنسينا بزم صلاة نمارالس بلو نتنسئ كلاتنا مسحواتنا بمزمورنا مسجدنا أملاخنا بفغري بسنيت سلزو علنا سلزو كل زكبرنا انتاي وريتاكم كفلو انتلفو مسجانا سلزو كل زكبرنا انتاي مسجانا كفلو انتلفو مسجانا يحوات حبيرهم بفغري يحوات بحدا حبيرهم كنبرو لسلائي سنات بزي بنات يبررو بلو عين فلالي كلاتنا يحواتنا ويتا بويتت أبونا دينجل مريم أدينا ويتا بويتت أدينا أبونا دينجل مريم أدينا وسبحات الأجزام يلؤن ولا وادي تدنجل ولا نسقنا الدنيا وتأكد السماس ولزم الأمكين وتبقى كل جزيء وكل ساعة عسي صلوتي سمرة عسي صلوتي سمرة عسي صلوتي سمرة دنقر مريم نقر يا ميرة عسي صلوتي سمرة
ደገኺ ቆይመ ሕሹኽ ክብል ልበይ ንሆ ተፈጢሙ ትሕሉፍ ትሚተይ ወላዲተ ኣምላኽ እንከለኺ ጎነይ መዓስ ሓፊረ ገንቦ ጠለላ ገንቦ ጠለላ ገንቦ ጠለላ ተፈስሒ ገብርኤል በላ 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 ገንቦ ጠለላ ገንቦ ጠለላ ገንቦ ጠለላ ገንቦ ጠለላ ገንቦ ጠለላ ገንቦ ጠለላ ተፈስሒ ገብርኤል በላ ተፈስሒ ገብርኤል በላ ተፈስሒ ገብርኤል በላ ተፈስሒ ገብርኤል በላ አምላከ አበዊ አምላከ ቅዱሳን በሰማይ ቆሙ ለጻድቃን ወለቅዱሳን አምላከ አበዊነ አምላከ ቅዱሳን በሰማይ ቆሙ ለጻድቃን ወለቅዱሳን ወነንም ስማነ አምላክን የመድኃኔ ዓለም
وتسهل النعمة بزمنه
ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አራስ ዝማሬ ወላእክት ስማና ዝማሬ ኩሎም ቅዱሳን ተጠብቅ እግዚአብሔር አምላክና ዝማሬ ይቀበለና ካራይ ኩላታ ህልናና ጸሎት ማርያም አምላክ ማለት ሰላም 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 ዘዋለ ያለው ሰላም ከተዓድለና በረከት ረድኤት አቡነ ቅዱስ ደክሲዮስ በረከት ረድኤት ቅዱስ ገብርኤል ለጋብናት በረከት ረድኤት ኩሉ ቅዱሳን እግዚአብሔር ይመስገን አብርሃም ለቱ ዘመኑ ሰሐና ዓመቱ ዘመኑ ዘመነ ሰላም ዓመተ ረሃዋ ዓመተ ፍቅሪ ዓመተ ሕረት ይበረና እግዚአብሔር አምላክ ዓመተ ንስሐ ይበረና ስደትና ባሕሪ ቅዱስ ሰላም ይመስገን ሰላም ቀውማን ጥራት መንፈስ ይላልና እግዚአብሔር አምላክና ሰሃባን ረፍና ታላቅ ዝሓለፈ ከርኩም መጽራሁም ብዝሓለፈ ጌጋኩም ብዝመጽር ማትኩም ብዝሓለፈ ሓጢአትኩም ብዝመጽእ ሓሰራፋን ሓጢአ ንስሓኹም ክትብለና ካልነት ጀማን ክትብለና በሰማያት አራሺ ቃሉ ተስማና እንዲያቀን ሀውና የተጸለየ ጸሎት ተዘመረ መዝሙር እግዚአብሔር አምላክና ኃጢአት ለመደምሰስ መንግስተ ሰማይ መውረስ ሆነ እግዚአብሔር አምላክ ቅዱስ ተዋሕዶ ሆነ አራቂ ሁሉ ጊዜ ከነሐብ እግዚአብሔር አምላክ ቅዱስ ተዋሕዶ ሆነ ምስጢራት ጀመሩን ሁሉ ጊዜ ቀዳም ሶሉ በሐፈሻ ጀመርና ኸይራ ቅዳሴ ድማ ቀዳም ሰንበት ቅዱስ ሚካኤል ቅዱስ ድንግል ማርያም የማርያም ማለት በዓል እግዚአብሔር زين دما من هذا دما كان أنا ما حبيت عاط له بس حصل بينا أنا مالي بعكي محبر كريستين مريم بيتكسر من هذا التلعيب كنا كده نمهلت أشكرهم لا يقدس شرقوس لا بتعرفها مزمن فاهمنا لذي بعزي من معرك جزيكم سويكم أزيكم سبوا دكان من بسوي بعد لكم يا عماني بس شحاي بس نتوقي بس كريستوس يعني كريستوس دوسيس بعد بدي نمسكنكم أزيد أسبب أقول لك غيركم يوم زاهر الله نقول له زمركم يبارككم زاهر الله عند ورك يصحبكم نسمعكم من السنة دماني أبزي حل عند ورك يصحبنا بحكي مسجانهم أتريهم الله كلهم حابينهم نحقكم مسجانا أزيد العريزلو بدي نمسكنكم بدي كامل زاهر الله تصوب يمزحلكم أمودة تاجنا حنت جزء سيدي كاميرا لا نبحر حنت سيدي كنا أوبرة سبعيها لو سبعيها لو أوبرة سبعيها لو سبعيها لو أوبرة سبعيها لو سبعيها لو أوبرة دعوات بحاجة مسكولاتنا يقول እግዚአብሔር مسكولاتنا يقول እግዚአብሔር مسكولاتنا يقول እግዚአብሔር مسكولاتنا يقول እተው በሰላም እተው በሰላም እተው በሰላም እተው በሰላም እተው በሰላም
عسي صلوتي سمرة عسي صلوتي سمرة عسي صلوتي سمرة بقدوس ميكائيل نيريو نيرة عسي صلوتي سمرة عسي صلوتي سمرة عيموتي دبدابي مقلت تغيره عبقود قوان أنا بسلام حاديره لو مهوين كم قدم هيواتي ذكرا عبعصر كريستوس بثنى حادرا عسي صلوتي سمرة عسي صلوتي سمرة عسي صلوتي سمرة بقدوس جبريل نجيريو نيره عسي صلوتي سمرة عسي صلوتي سمرة فناي وشتي صلوت ناي لبي لمانو زمان كم زقره من كوني زعملو بسرات لمالكا دستان اي ودسك صلوت كسميرو بقيع نخبكا عسي صلوتي سمرة عسي صلوتي سمرة عسي صلوتي سمرة بقدوس رفائيل نجيريو نيره عسي صلوتي سمرة عسي صلوتي سمرة يمساران طبيت دقافيت كركب لعلن تحت إليه عمانا بتعب كم طعما أزا أعريكا تلوتي رخيبة يا سارة فنجاح مسنقلي عسي صلوتي سمرة